ሌይላና ዋረንት ዝበሃሉ ክልተ ሰብ ሓዳር ጓሎም ሜሪ ክሳብ 5 ዓመታ ምዝራብ ገና ስለ ዘይለመደት ብጣዕሚ ተጨኒቖም ክላምድዋ እናሞከሩ ንሪኦም። ሓደ ዕለት ግን ኣቦኣ ዋረንት ንምዝራብ ክሕግዛ እዩ ብዝብል ተስፋ ዝዛረብ ዒፍ የምጸላ። ኣብቲ ሰዓት ንሱ ሌይላ ንሜሪ ከመይ ጌራ ኩባያ ክትብል ከም ትኽእል ተላምዳ ነይራ፣ ግን ድማ ክትዛረብ ኣይከኣለትን። ሌይላ ብተደጋጋሚ እቶም ቃላት ንኽትዛረብ ትሕግዛ ብምንባራ ዋረንት ብጣዕሚ ይናደድ እሞ ንኽካትዑ ካብቲ መኣዲ ይትስኡ። ግን ብዘይተጸበይዎ መንገዲ ንሶም ርሒቖምሉ ዝነበሩ ሰዓት እዚ ሕዚ ዘምጽዎ ፓፓጋሎ ንሜሪ ምዝራብ ከላምዳ ይጅምር። ሜሪ እውን ብዝገርም መንገዲ ቅድሚ ሕጂ ጌራቶ ዘይትፈልጥ ነገር ትገብር። እቲ ፓፓጋሎ ዝበላ ኩሉ ምድጋም። ወለዳ እዚ ክሰምዑ እንከለዉ ክትዖም ኣቋሪጾም ብታሕጓስ ተመሊሶም መጺኦም ይሓቕፍዋ። ሜሪ እዚ ፓፓጋሎ እናሓገዛ በብጊዜኡ ዝሐሸት ተዛራቢት ምዃን ትጅምር። ኣብ ከይዲ ድማ ክልተ ፈጺሞም ዘይፈላለዩ ዝፋተዉ ኣዕሩኽቲ ይኾኑ። ነዚ ፓፓጋሎ ፖዲ ኢላ ሽም ተውጸሉ እሞ ኩሉ ዝነበራ ምግቢ ትሓውሶ ኣብ ሸውላውሌ እናወሰደት ድማ ተጫውቶ ነይራ። ሓደ ዕለት ግን ፖሊ ታራ ፓፓጋሎ ዘይኮነስ ፍልይ ዝበለ ክእለት ከም ዘለዎ ተስተውዕል። ፖሊ ከምቶም ካልኦት ፓፓጋሎ ዝሰምዖ ዘይኮነ ዝደግምስ ሓሲቡ ናይ ምዝራብ ክእለት ኣለዎ። ግን ፖሊ ዋላ ክንዲ ዝኣክል በሊሕ ይኹን ደኣ እምበር ብራኸ ብጣዕሚ እዩ ዝፈርሕ ነይሩ። ከምቲ ኣኒሜሽን ፊልምና ብሉ ዝረኣናዮ ፖሊ እውን ገና መንፋር ኣይኽእልን። ኣብቲ ገዛ ድማ ኩሉ ግዜ ንኽትበልዖ እትሃድኖ ሓንቲ ዓባይ ድሙ ነይራ። ፖሊ ነታ ድሙ ክርኢ እንከሎ ውኑ እዩ ዝወጾ ነይሩ። ግን ድማ ነጢራ ክትመጾ እንከላ ኣብ መሬት እናጎየየ ንኽሕባሕ ኾይት ዘይምሃል ነፊሩ ከምልጥ ኣይኽእልን። መብዛሕትኡ ግዜ ፖሊ ድራር እታ ድሙ ንክኸውን ንእሽተይ ክተርፎ እንከሎ ሜሪ ኣብቲ ትኽክለኛ ሰዓት መጺኣ ተድሕኖ ነይራ። ግን ግዜ ቀስ እናበለ ክኸይድ እንከሎ ሜሪ ዘረባ ትኽእል ዘላ ብሰንኪ እዚ ዒፍ ስለ ዝኾነ ብዘይክኡ ዘይትዛረብ ቆልዓ ንኸይትኸውን ኣቦኣ ዋረን ጭንቁ እናወሰኸን እናወሰኸን ይመጽእ። እቲ ምሸት ንሱ ናብ ሰበይቱ ይኸይድ እሞ ጓልና እንድሕር ደኣ ምስዚ ዒፍ ምዕባያ ቀጺላ ዓርሰ እምነት ዝበሃል ነገር ኣይክህልያን። ዓርሰ እምነት ንኽህልያ ድማ ናይ ግድን ንፖሊ ኣርሒቕና ካብዚ ቦታ ክንሰዶ ኣለና ኢሉ የማኽራ። እዚ ኩሉ እንትብል ግን ፖሊ ተሓቢኣ ከም ትሰምዖ ዘላ ምንም ኣይፈለጠ ነይሩ። ሜሪ እታ ዓለም ዝበለጸ ዝገጠማ ነገር ከምዚ ኢሉ ብሓደ መዓልቲ ክኸዳ ኣይደለየትን። ግን ከዓ ነቦኣ ተዛሪባ ተእምኖ ነገር ስለ ዘይነበረ ፖሊ ናብ ዝኸደ ኸይዱ ነፊሩ ንኽምለሳ ምንፋር ንኽተላምዶ ትውስን። ምኽንያቱ ብዘይ ፖሊ ከመይ ጌራ ሓንቲ መዓልቲ ከም ትሓልፍ ምንም ኣይትፈልጥን። ፖሊ ንሜሪ ዝዘናግዓን ምዝራብ ዘምሃራን ዒፍ ጥራይ ዘይኮነስ ከም ሓዋ ኣቕሪባ እትሪኦ ናይ መጠረሻ ብሉጽ ዓርካ እዩ። ሰንኪ እዚ እውን እቲ ምሸት ንሱ ከም ካልእ ግዜ ኣይተጫወቱን። ሒዛቶ ናብቲ መስኮት ትኸይድ እሞ ምንፋር ክላመድ ከም ዘለዎ ትነግሮ። ፖሊ ብቲ መስኮት ድንን ኢሉ ንታሕቲ ክርኢ እንከሎ ብጣዕሚ ይፈርሕ። ፓፓጋሎታት ከም ዝነፍሩ ንምእማን ዝኸበዶ እዩ ዝመስል። ክምኩር ኢሉ መንፈሪ ዋላ ንእሽተይ ደኣ የንገብግብ እምበር ብጣዕሚ ፈሪሑ ተመሊሱ ናብቲ መስኮት ይጎይ። ሜሪ ከምቲ ንሱ ዝሓገዛ ንፖሊ ክትሕግዞ ስለ ዝደለየት ናብቲ መስኮት ትድይብ እሞ ከመይ ጌርካ ከም ዝንፈር ክተርእዮ ትሞክር። ኣብ ላዕሊ ወፂኣ ከምዚ ኢልካ እዩ ዝንፈር እናበለት ዝተወሰኑ ግዜ ክትነጥር እንከላ ግን ይፈርስ እሞ ተንከራርያ ኣብ ጫፍ እቲ ቆርቆሮ ተንጠልጢላ ምብካይ ትጅምር። ክትዘልል እንከላ እናሰማዓ ዝጸንሐ ኣቦኣ እውን ኣብ ትኽክለኛ ሰዓት እናጎየ ይመጽእ እሞ ክትጸድፍ እንከላ ኣብታ ናይ መጠረሻ ሰከንድ ይሓቕፋ። ወረንት ናብቲ መስኮት ጠሚቱ ንፖሊ ይሪኦ እሞ እዚ ኩሉ ዝፍጠር ዘሎ ብሰንኩ ኮይኑ ስለ ዝተሰምዖ ካብቲ ገዛ ርሒቑ ናይ ምስዳድ ድልየቱ ካብቲ ካልእ ግዜ ዝወሰኸ ይኸውን። ኣብ ዝቕጽል ንግሆ ፖሊ ክንዲ ዝበኸየት በኽያ ክንዲ ዝለመነት ዋላ ትለምኖ ደኣ እምበር ዋረን ፈጺሙ ኣይሰምዓን። ንፖሊ ናብ መኪንኡ ሰቒሉ ድማ ደጊሙ ንኸይምለስ ካብቲ ቦታ ርሒቑ ንኽወስዶ ጉዕዞኡ ይጅምር። ዋረን ብኽያት ጓሉ ጸማም እዝኒ ሂቡ መኪንኡ እንትሽፍር ሜሪ ንፖሊ ከመይ ገይሩ ናብኣ ክምለስ ከም ዘለዎ እናነገረት ነፊርካ ተመለሰኒ እናበለት ብተደጋጋሚ እናበኸየት ትነግሮ። ዋረን ንፖሊ ሒዝዎ ናብ ሓንቲ ናይ ቀደም ንእሽተይ ድኳን ይኸይድ። ቅድም ነበርቲ እታ ከተማ ኩሉ ንብረቶምን ቅርሾምን ዝወስዱ ካብዚ ድኳን እዚ እዩ ነይሩ። ቴክኖሎጂን ማሕበራዊ ግልጋሎትን ካብ ዝመሓየሽ ንደሓር ግን እዚ ድኳን ብዙሕ ይሰርሕ የለን። እቲ በዓል ዋና እውን ነቲ ድኳን ንዘይምዕጻይ ጥራይ ኩሉ ነገር ብቐሊሉ እናሸጠ እዩ። ፖሊ ኣብቲ ድኳን ካብ ዝኣቲ ጀሚሩ ካብቲ ሓጹር ወጺኡ ስለ ዘይፈልጥ ብጣዕሚ ተነጫናጪ ይቕየር። ቀትርን ለይትን ንዛ ሰብ ዘይመጻ ድኳን ብተደጋጋሚ ምርኣይ ስለ ዝሰልችዮ ድማ ነቲ በዓል ዋናን ናብቲ ድኳን ንዝመጹ ኩሎም ሰባትን እናተጻረፈ እዩ ዝውዕል። ንብረት ንምግዛእ ናብቲ ድኳን መጺኡ ብፖሊ ዝጽረፍ ነበረ ኩሉ ሰብ ካብቲ ሓጹር ኣውጺኡ ቁጥቁጦ እዩ ዝደሊ ነይሩ። ሓደ መዓልቲ ግን ኣይቪ እትበሃል ሓንቲ ዓባይ ሰበይቲ ትኣቱ እሞ ፖሊ ከምቲ ኩሉ ግዜ ዝገብሮ ክጻረፋ እንከሎ ንሳ ምንም ኣይሓረቐትን። ኣይቪ ሰብኣያ ቀረባ ግዜ ስለ ዝሞታ ብጽምዋ እናተሳቐየት ንነዊሕ ግዜ ጸኒሓ እያ። ኣብ ገዛኣ ዘውግዓን ዘጫውታን ሰብ ስለ ዘይነበራ ድማ ንፖሊ ሒዛቶ ንገዛኣ ንኽትከይድ ትውስን። እቲ በዓል ድኳን ማዕረ ክንደይ ከም ዝደለየቶ ርእዩ ዋላ ክባር ዋጋ የውጸሉ ደኣ እምበር ኣይቪ ንኽትገዝኦ ጋእ ስጋእ ኣይበለትን። ፍቓደኛ ኮይና ድማ ትኸፍል። ግን ካብቲ ድኳን ወጺኦም ገና ብዙሕ ከይተጓዕዙ ናይ ፖሊ ጸርፍን ዘረባን ብጣዕሚ ሓያል ይኾና እሞ ርእሳ ክትሓምም ስለ ዝጀመረት ካብቲ ሓጹር ተውጽኦ። እንድሕር ደኣ ትኸዶ ቦታ ሃሊካ ኪድ ኢላ ድማ ትነግሮ። ኣይቪ ክልቲኦም ዘይፈላለዩ ምዃኖምን ዋላ ክኸይድ ተሞከረ ክኸይድ ከም ዘይደሊ ርግጸኛ እያ ነይራ። ፖሊ ብቲ ወገን እዛ ዕድል እዚኣ ደጊማ ከም ዘይትመጽእ ተረዲእዎ ካብቲ ሓጹር ወጺኡ ንሜሪ ንምእላሽ ጉዕዞ ይጅምር። ግን ብዙሕ ከይተርሓቐ ከም ዘይነፍር ይርድኦ እሞ እቶም ዝወድቁ ዝነበሩ ንብረታት እናፍርሕዎ እናጉየ ናብ ኣይቪ ይምለስ። ንኣይቪ ኩሎም ዝገጠምዎ ታሪኻት ብምንጋር ናብ ሜሪ ተመሊሱ ንክኸይድ ንክትሕግዞ ብሓዘን ዝተመልአ ድምጺ ይልምና። ኣይቪ ብዝሓለፈ ጸርፍታቱ ብጣዕሚ ዋላ ተረቢሻ ትጽናሕ ደኣ እምበር እቲ ታሪኽ ድሕሪ ምስምዓ ንፖሊ ብጣዕሚ ትሓዝነሉ እሞ ክትሕግዞ ፍቓደኛ ትኸውን። ታክሲ ሒዛ ናብቲ ናይ ሜሪ ገዛ እያ ኢላ ዝጠርጠረቶ ቦታ ትኸይድ። ፖሊ እቲ ናይ ቀደም ገዝኡ ክሪኦ እንከሎ ተሓጒሱ ብዘይ ምቁራጽ ምእዋይ ይጅምር። ግን እቲ ገዛ ሰብ ዝነበረሉ ኣይመስልን። ኣብ ኣፍ ደገ ድማ ንዕዳጋ ዝቐረበ ምዃኑ ዝነግር ዝተጻሕፈ መልእኽቲ ኣሎ። ፖሊ እናፈርሐ ብቲ መስኮት ተቐልቂሉ ክርኢ እንከሎ ኣብ ውሽጢ ምንም ነገር የለን። ኣይቪ ነቶም ጎረባብቲ ክትጥይቖም እንከላ እውን ሜሪን ኩሎም ስድራኣን ቅድሚ ዝተወሰነ ኣዋርሕ ናብ ሎስ ኣንጀለስ ሓድሽ ህይወት ንምጅማር ከም ዝኸዱ ይነግርዋ። ፖሊ ወላ ቁሩብ ይሕዘን ደኣ እምበር ኣይቪ ሕጂ እውን ምእላሽ እትቕጽል ስለ ዝመሰሎ ምንም ተስፋ ኣይቆረጸን። ግን ኣይቪ ዓባይ ሰበይቲ እያ ነይራ። 3000 ኪሎ ሜትር ድማ በይና ክትጓዓዝ ኣይትኽእልን። ሕጂ ፖሊ ንኣይቪ ስዒቡ ናብታ ትነብረላ RV ዘይምኻድ ካሊእ መማረጺ ኣይነበሮን። ኣብ ውሽጢ ከይዶም ምዝራብ ክጅምሩ እንከለዉ ድማ ፖሊ ናይ ሜሪ ምኽሪ ዘይምስምዑ ማዕረ ክንደይ ከም ዝናሳሕ ይነግራ። ምኽንያቱ ኣብቲ ዝበለቶ ሰዓት ምንፋር ተዝላመድ ነይሩ ሕጂ ነፊሩ ምተመለሳ ነይሩ። ኣይቪ እውን ናይ ግላ ህይወት ታሪኽ ክተካፍሎ ትጅምር። እዘን RV ዝበሃላ ከም ተንቀሳቓሲ መንበሪ ዘገልግላ መኻይን ኣብ መበል 20 ክፍለ ዘመን ኣብ ኣሜሪካ ብጣዕሚ ፍሉጣት እናኾና እየን መጺአን ነይረን። ኣብቲ ሰዓት ብዙሓት ኣሜሪካውያን RV ገዚኦም ዝተፈላለየ ቦታታት ኣሜሪካ እናረኣዩ ጽቡቕ ህይወት ንኽነብሩ ለዓል ዝፈጠራ መኻይን እየን ነይረን። ኣይቪ ግን ሰብኣያ ካብ ዝመውት ንደሓር እቲ ሓዘን ልዕሊ ዝተጸበየቶ ከቢድ ስለ ዝነበረ እታ መኪና ኣልዒላታ ኣይትፈልጥን። እቲ ቀትሪ ንሱ ንነዊሕ ግዜ እናውግዑ ድሕሪ ምጽናሕ ኣይቪ ናይ ፖሊ ሕልሚ ጋህዲ ንምግባር እታ RV ንመጠረሻ ግዜ ክተልዕላ ትውስን። ሰብኣያ ካብ ዝመውት ንመጀመርያ ግዜ ድማ ሞተራ ይውላዕ እሞ ጠጠው ካብ ዝበሎ ህሎ ኣልዒላ ናብ ሎስ ኣንጀለስ ብሓደ ጉዕዞ ይጅምሩ። ኣይቪ እዚ ጉዕዞ እዚ ካብ ናይ ሰብኣያ ሓዘን ኣውጺኡ ሓድሽ ናይ ታሕጓስን ናይ ኣድቨንቸርን ስምዒት ከም ዘምጸላ እያ ተስፋ ገይራ ነይራ። ግን ጉዕዞኦም እናደፍኡ ክኸዱ እንከለዉ ኣብ ቅድሚቶም ዝጽበዮም ኣሎ ከቢድ መሰናኽል ከም ዘሎ ምንም ኣይፈለጡን። ኣብ መንገዲ ጉዕዞም ኣብ ዝተፈላለዩ ቦታታት ጠጠው እናበሉ ንፖሊ እናሰኣለቶ ዝተፈላለዩ ደርፍታት እናደረፉ ጽቡቕ ግዜኦም እናሕለፉ ነይሮም። ቀትርን ምሸትን ብሓደ እናተዘናግዑ ከሕልፍዎ እንከለዉ ድማ ኣብ መንጎ ኣይቪን ፖልን ዝነበረ ርክብ ልዕሊ ማንም ግዜ እናጠንከረ ይመጽእ። ይኹን ደኣ እምበር ሓደ ቀትሪ ኣብቲ ማእከል ሰሃራ እናተጓዓዙ እንከለዉ ኣይቪ ሰንኪ እርጋን ኣዒንታ ነጺሩ የርእያ ስለ ዝነበረ ብቕድሚታ ትመጽእ ነበረት መኪና ኣብታ ናይ መጠረሻ ሰከንድ እምበር ፈጺማ ኣይረኣየታን ነይራ። እታ መኪና ፈጢና ክትጠውያ እንከላ ግን ናብቲ ሰሃራ ኣትዮም ምስ ዝተፈላለዩ ነገራት ድሕሪ ምግጫይ ጠጠው ስለ ዝበሉ ማንም ሰብ ኣይተጎድአን። ኣይቪ ብድንጋጸ ኣብ ኮፍ ዝበለሉ ንደቃይቕ ደሪቓ ድሕሪ ምጽናሕ ብፍጥነት ተሲኣ ትወጽእ እሞ ንፖሊ ንኸይንቀሳቐስ ነጊራ ዝሕግዛ ሰብ ንምእላሽ ትወጽእ። ፖሊ ኣብ ኣፍ ደገ እዛ RV ደው ኢሉ ንኣይቪ ክሪኣ እንከሎ ቁሩብተይ ይጨናነቕ። ንምንታይ ከምዚ ከም ትኾንላን እንታይ ከም ዘጋጠማን ክሳብ ሕጂ ምንም ኣይተረድኦን። ድሕሪ ዝተወሰኑ ሰዓታት እቲ ዶክተር መጺኡ ዝነገራ ዜና ግን ዘይተጸበየቶ ናይ ልቢ ስብራት እዩ ፈጢርላ። ኣይቪ ዘይፈለጠቶ ምልክት ዘይብሉ ሕማም ቅድሚ ዓመታት ኣጥቂዕዋ ነይሩ። ሕጂ ድማ ምስ እርጋን ተሓዊሱ ኣብ ቀረባ ግዜ ዓይና ምስራሕ ከም ዘቋርጽን ጠቕሊላ ከም ዘይትርእን ይነግራ። ኣይቪ ንፖሊ ሸኽሚ ክትኮኖ ስለ ዘይደለየት እቲ ጉዕዞኡ በይኑ ክቕጽል ከም ዘለዎ ነጊራ ንክኸይድ ተማኽሮ። ኣይቪ ፖሊ ሓዲግዋ ክኸይድ ብምዃኑ ዝነበረ ሓዘን ሓቢኣ ድሕሪ ደኣ ጸሓይ እናሰዓበ ነፊሩ ናብ ሎስ ኣንጀለስ ከም ዝበጽሕ ክትነግሮ ትሞክር። ፖሊ ግን ኣብዚ ሰዓት እዚ ልዕሊ መጠን ቀሪብዋን ፈትይዋን ስለ ዝነበረ ካብ ስድርኡ ፈልዩ ኣይሪኣን። እዚ ኩሉ ክትብሎ እንከላ ፍሽኽ ኢላ ዋላ ትኹን ደኣ እምበር ብውሽጢ ዝነበረ ሓዘንን ስብራትን ብደንቢ ገይሩ ይርእይዎ። ኣብቲ ከቢድ ሰዓታ ሓዲግዋ ክኸይድ ስለ ዘይደለየ ድማ እቶም ጽጉማት ሰዓት ብሓደ ንኸሕልፍዎም ምስኣ ንኽጸንሕ ይውስን። ንሜሪ ዝገብሮ ነበረ ኣለሻ ኣቋሪጹ ድማ ነዛ ዓለማ ዝጸልመታ ኣይቪ ኣዒንቲ ንክኾና ምስኣ ክቕመጥ ይመርጽ። ኣብቶም ዝቕጽሉ ግዜታት ፖሊ ካብ ጎኒ ኣይቪ ፈጺሙ ኣይተፈለየን። ናይ ሰብኣያን ምስኡ ዘሕለፈቶም ጽቡቓት ግዜታትን እናዘከረት ክተዕልሎ እንከላ ድማ ኣይቪ ደስ እናበሎ ይሰምዓ። ኣይቪ ሳላ ኣብ ጎና ዝነበረ ፖሊ ህይወታ ብታሕጓስ ዝተመልአ እዩ ነይሩ። ኣብ መጠረሻ ሰዓታ ኣኺሉ ንመጠረሻ ግዜ ደቂሳ ከይተስእት ክትተርፍ እንከላ ግን ፖሊ ናብ ውሽጢ እቲ RV ኣትዩ እቲ ሰብ ዘይብሉ ዓራት ክሪኦ እንከሎ ንሜሪ ናብ ምእላሽ ዝምለሰሉ ሰዓት ከም ዝኣኸለ ይርድኦ። እታ ህጻን ዝነበረት ሜሪን እታ ኣሪጋ ዝነበረት ኣይቪን ኩሉ ግዜ ንኽነፍር ይምነያ ከም ዝነበራ የስታውስ እሞ እዚ ሕልመን እዚ ጋህዲ ንምግባር ምንፋር ክላመድ ይውስን። ኣብ ላዕሊ ኮይኑ ንታሕቲ ክጥምት እንከሎ ዋላ ብጣዕሚ ይፍራሕ ደኣ እምበር ሕዚ ፍርሒ ንድሕሪት መምለሲ ምኽንያት ክኸውን ኣይኽእልን። ጉዕዞኡ ንምቕጻል ናይ ግድን ክነፍር ነይርዎ። ኣብ መጠረሻ መንፈሩ እናንገብገበ ፍርሓቱ እናሰዓረ ይመጽእ እሞ ካብ መሬት ተላዒሉ ክዘልል እንከሎ ሃንደበት ምንፋር ይጅምር። ቀስ እናበለ ብራኸ እናወሰኸ እናወሰኸ ልዕሊ እቶም ኣእዋም ደይቡ መሬት ብታሕቲ እናገደፋ ክመጽእ እንከሎ እውን እቲ ኣብ ምንፋር ዝነበረ ነጻነት እናስተማቐሮ ይመጽእ። ሕዚ ብእጋሩ ዝተትሓዘ ናይ መሬት እሱር ኣይነበረን። ክነፍር ይኽእል እዩ፣ ናብ ድላዩ ክኸይድ ይኽእል፣ ልዕሊ ኩሉ ድማ ናብ ሜሪ። ድሕሪ ብዙሓት ናይ ጉዕዞ መዓልታት ኣብ ሓንቲ ንእሽተይ ከተማ ይዓርፍ። ኣብ ሓደ ኦም ደው ኢሉ ካሊእ ፓፓጋሎ ማይ እናሰተየን እናተሓፀበን ይሪኦ እሞ ናብኡ ቀሪቡ ኣበይ ከም ዘሎ ይሓቶ። እቲ ፓፓጋሎ እውን ሒዝዎ ናብ ሓላፊኡ ፒግናስዮ ይኸይድ እሞ ኣብ ሎስ ኣንጀለስ ከም ዝበፅሐ ይነግሮ። ፖሊ ኣብ ሎስ ኣንጀለስ ከም ዝበፅሐ ክፈልጥ እንከሎ ብጣዕሚ ይሕጎስ። ግን ድማ ሕዚ እውን ሜሪ ኣበይ ወገን ከም ዘላ ስለ ዘይፈልጥ ታሕጓሱ ሃንደበት ናብ ሓዘን ይቕየር። ኢግናንስዮ ቅድሚ ሕጂ ዝሪኦም ፓፓጋሎታት ናይ ሰብ ዘረባ ዝደግሙ ጥራሕ እዮም ነይሮም። ነቲ ባዕሉ እናሓሰበ ዝዛረብ ፖሊ ክሪኦ እንከሎ ድማ ብጣዕሚ ይድነቕ። ኣጋጣሚ ኮይኑ ኢግናስዮ ብጣዕሚ ጥዑይ ሰብ ስለ ዝነበረ ሜሪ ኣበይ ወገን ከም ትነብር ንምፍላጥ ብዝተፈላለዩ መንገድታት ሓበሬታ ክእልሸሉ ይሙክር። ግን ከዓ ዝረኽቦ ነገር ኣይነበረን። ፖሊ እቶም ካልኦት ፓፓጋሎታት ኣእሚኖምዎ ብዛዕባ ሜሪ ዝነግር ሓድሽ ዜና እናተጸበየ ኣብቲ ቦታ ንሱ ምስኦም ናይ ደርፍን ሳዕስዒትን ምርኢት እናቕረበ ክጸንሕ ይውስን። ዝወሃቦ ነበሩ ቲፓት ንምእካብ እውን ብዙሕ ሓገዝ ይገብረሉ ነይሩ። ግን እዚ ቢኒ ዝበሃል ሓደ ሰብኣይ ፖሊ ቅርሺ ካብ ኢዱ ኣልዒሉ ክወስድ እንከሎ ማዕረ ክንደይ በሊሕ ምዃኑ የስተውዕል እሞ ከመይ ገይሩ ቅርሺ ክሰርሐሉ ከም ዝኽእል ሓሳባት ይመጸሉ። እቲ ምርኢት ምስ ተወድአ ናብ ኢግናስዮ ይቐርብ እሞ ብ10 ዶላር ፖሊ ንክገዝኦ ይሓቶ። ኢግናስዮ ግን ቤን ዝሓስበሉ ሕማቕ ሓሳብ ስለ ዝተረድኦ ንክሸጦ ፈቓደኛ ኣይነበረን። ግን ቤኒ ተስፋ ንክቆርጽ ድሉው ኣይነበረን። ኣብቲ ቦታ ዝዘናግዑ ነበሩ መብዛሕትኦም ሰባት ዘይሕጋውያን ስደተኛታት ምዃኖም ስለ ዝፈለጠ ናብ ፖሊስ ይድውል። ፖሊስ ከምቲ ዝተደወለሎም ናብቲ ቦታ ይመጹ እሞ ሓያል ዕግርግር ይለዓል። ቤኒ እውን እቲ ዕግርግር ተጠቒሙ ንፖሊ ዘድሕነሎም መሲሉ ሰሪቑ ይወስዶ። ክሳብ ሕጂ ሕማቓት ሰባት ገጢሞሞ ዘይፈልጡ ፖሊ ግን ምንም ከይመሰሎ ይኣምኖ። ንቤን ቅድሚ ሕጂ ኣብታ ተኣሲርላ ዝነበረ ንእሽተይ ድኳን ርእይዎ ከም ዝነበረ የስታውሰን። ኣብቲ ሰዓት ንሱ ቤን ንፖሊ ሕማቕ ሓሳባት እዩ ነይርዎ። ግን ድማ ሽዑ ኣይቪ ኣድሒናቶ። ሕዚ ግን ቤን እታ ደጊሙ ዝረኸባ ዕድል ብደንቢ ገይሩ ተጠቒሙላ ኣሎ። ፖሊ ከምቲ ኩሉ ግዜ ዝገብሮ ንቤኒ እውን ብዛዕባ ሜሪ ይነግሮ። ቤኒ ጥዑይ ሰብ መሲሉ ንሜሪ ንምእላሽ ከም ዝሕግዞ ግን ድማ ናይ ግሊ መርማሪ ንምቑጻር ብዙሕ ቅርሺ ስለ ዘድልዮም ክእክቡ ከም ዘለዎም ይነግሮ። ኣብ ዝቕጽል መዓልቲ ቤኒ ንፖሊ ሒዝዎ ናብ ኣፍ ደገ ሓደ ባንኪ ይኸይድ እሞ ሰባት ATM ኣእትዮም እንታይ ኮድ ጽሒፎም ቅርሺ ከም ዘውጽኡ ኣለዎ ንኽርኢ ይነግሮ። ፖሊ ስርሑ ክውድእ እንከሎ ቤኒ ነቶም ሰባት ዝተጋጨዮም መሲሉ እታ ATM ካርድ ይሰርቆም። ድሕሪ እዚ ፖሊ እታ ካርድ ተቐቢሉ እቲ ኮድ ተጠቒሙ ቅርሺ ካብቲ ATM ይወስድ። ፖሊ እዚ ዝገብሮ ዘሎ ስርቂ ከም ዝበሃልን ገበን ከም ዝኾነን ምንም ኣይፈልጥን። ንሜሪ ንምእላሽ ዝእክበሉ ቅርሺ እምበር ዝሰርቀሉ ኣይመሰሎን። ኣብ ውሱናት መዓልታት ጥራይ ቤኒ ዘዕግቦ መጠን ቅርሺ ተሰሪቑሉ ስለ ዝነበረ ንሜሪ ንኽእልሸሉ ፍቓደኛ ይኸውን። ግን ኣፍቃሪቱ ንቤኒ ምንም ኣይዓገበትን። ቅድሚ ምኻዱ ካብ ናይ ሃፋትም ሰባት ገዛ ብጣዕሚ ክባራት ዕንቁታት ሰሪቑ ንኸምጸላ ትነግሮ። ፖሊ እንድሕር ደኣ ንሜሪ ክረኽባ ኮይኑ ኩሉ ዝበልዎ ሰሚዑ ዘይምግባር ካሊእ መማረፂ ከም ዘይብሉ ስለ ዝተረድኦ ፍቓደኛ ይኸውን። ዘይፈለጦ ነገር ግን እዛ ልእኽቶ እዚኣ ኣትዩ ፈጺሙ ናብ ዘይወጾ ከቢድ መከራ ከም ትመርሐላ እዩ። እቲ መዓልቲ ንሱ ምስ ጸልመተ ፖሊ ሒዞሞ ናብቲ ሰፈር ይኸዱ እሞ ብመስኮት ነፊሩ ናብ ውሽጢ ይኣቲ። ፖሊ ሰላሕ እናበለ እንከይተሰምዐ ካብ ክፍሊ ናብ ክፍሊ እናኸደ እቲ ዝተባህሎ ዕንቂ ኣበይ ከም ዘሎ ይእልሽ። ፖሊ እንከይተፈለጦ ንነዊሕ ግዜ ሰራቂ ኮይኑ ስለ ዝጸንሐ ፍሉይ ተመክሮ ዘለዎ ብሉጽ በዓል ሞያ እዩ ኮይኑ እኒሀ። ማንም እንከይሰምዖ ናይቶም ሃፋትም ሰባት ተስሓቢ ይኸፍቶ እሞ ኣብ ውሽጢ ዝነበረ ብጣዕሚ ምልኩዕ ናይ ወርቂ ሃብል ከልዕሎ ይሞክር። ግን ድማ ኣብ ሓደ ጸግዒ ተቐርቂሩ ስለ ዝነበረ ኣይተሳኽዐሉን። እቲ ሃብል ንምውሳድ እናተንገላትዐ እንከሎ ቁሩተይ ድምፂ ይፈጥር እሞ እቶም ሰብ ገዛ ሰሚዖም ይትስኡ። ፖሊ ተጨናኒቑ ብዝመጸሉ ካብቲ ገዛ ንምውጻእ እናተዳለየ እንከሎ ግን ዓበይቲ ኣእጋር ይስዕብዎ ከም ዘለዉ ይርድኦ። እቲ ንፖሊ ዝስዕቦ ነበረ ንእሽተይ ቆልዓ ናብ ደገ ዝጽበ ነበረ ቤኒ ይሪኦ እሞ እቲ መጫወቲ ማንቲግራም ገይሩ ይትኩሰሉ። ቤኒ ተደናጊጹ ንፖሊ ሓዲግዎ ናብ መኪንኡ ተሰቒሉ እንትኸይድ ፖሊ እቲ መስኮት ተዓጺዎ ኣብቲ ውሽጢ ገዛ ይተርፍ። እቶም ገዛ ግን ንሰራቂ ፖሊ ክሕዝዎ እንከለዉ ፈጺሞም ኣይተናደዱን። ኣብ ክንድኡ ናብ መዕቆቢ እንስሳት ይሰድዎም እሞ ዶክተር ሬንግል ዝበሃል ሰብኣይ ክቕበሎ እንከሎ ብጣዕሚ ሕጉስ ይኸውን። ፖሊ ንዶክተር ሬንግል ሜሪ ንምእላሽ ንኽሕግዞ ይሓቶ እሞ ጋእ ሰጋእ እንከይበለ ፍቓደኛ ይኸውን። ግን እዚ ክገብረልካ እንተኾይነ ኣቐዲምካ ነዚ ዝገብሮ ኣለኹ ናይ እንስሳት መጽናዕቲ ቁሩብ ይሓግዘኒ ይብሎ እሞ ብዙሓት ደኳትር መጺኦም ዝተፈላለዩ ዓይነት መጽናዕትታት ይገብሩ። ፖሊ ድሕሪ ነዊሕ ግዜ ደጊሙ ጥዑይ ሰብ ዝረኸበ ስለ ዝመሰሎ ናይ ተስፋ ሽምዓ ኣብ ልቡ ይበርህ። ዝለዋህን ለጋስን ዝመስል ዶክተር ሬንግል ብውሽጢ ጨካንን ጎራሕን ሰብ ምዃኑ ግን ምንም ኣይፈለጠን። ኣብ ዝቕጽል ምሸት ዶክተር ሬንግል ሜሪ ትነብረሉ ዘላ ኣድራሻ ረኺብዎ ነይሩ እዩ። ግን ፖሊ ንመጽናዕትን ናይ ግሊ ሃፍቲ ምንጭን ክገብሮ ስለ ዝደለየ እቲ ጉዳይ ሚስጥር ገይርዎ ይጸንሕ። ግን ፖሊ ዋላ ኣብ ካልእ ክፍሊ ኮይኑ ብታ ዝተኸፈተት ማዕጾ ዝኹሉ ይሰምዕ ነይሩ እዩ። ጥዑይን ተኣማንን ሰብ ረኺበ እናበለ ናብ ኢድ ካሊእ ተንኮለኛን ርጉምን ሰብ ከም ዝኣተየ ፈጺሙ ክኣምን ኣይከኣለን። ልዕሊ እዚ ክናደድ ዝገበሮ ግን ዶክተር ሬንግል ፈላጥን ምሁርን እዩ ንኽበሃል ጥራይ ባዕሉ ዝገበሮ መጽናዕቲ ኣምሲሉ ንፖሊ ሒዝዎ ናብ ሓደ ዓብዪ ኮንፈረንስ ይቐርብ። ኣብቲ ምድላው ዶክተር ሬንግል ፖሊ ከምዚ ኢሉ በሊሕን ጎበዝ ተዛራባይን ዝኾነ ኣነ ስለ ዘሰልጠንክዎ እዩ ኢሉ ይሕሲ። ኣብ መጀመርያ ፖሊ ተናዲዱ ዋላ ስቕ ኢሉ ደኣ ይጽናሕ እምበር እዚ ክሰምዕ እንከሎ ንደቱ ይፍንድእ። ኣፉ ምዕቋም ተሳኢንዎ ድማ ብተደጋጋሚ ሓሳይ፣ ሸዋዲ፣ መታለሊ እናበለ ብዘይ ምቁራጽ ብተደጋጋሚ ይጸርፎ። ከምዚ ኢሉ ዶክተር ራይንግል ብዘይተጸበዮ መንገዲ በሊሕን ፈላጥን ምዃኑ ንምርኣይ ዘዳለዮ ምድላው ሓሳይን መታለልን ምዃኑ ዘኽሽፍ ኮይኑ ይቐሪ። ብዚ ኣጋጣሚ እዚ ብጣዕሚ ተናዲዱ ዝነበረ ዶክተር ራይንግል ንፖሊ ናብ ሓደ ክፍሊ ይወስዶ እሞ ከም ቅጽዓት ደጊሙ ንኸይነፍር መንፈሩ ንኽኽንትትዎ ይእዝዝ። ከምዚ ኢሉ ፖሊ ብቓንዛ እናኣወየ ደጊሙ ዘይነፍር ፓፓጋሎ ይቕየር። ኣብ ደቂ ሰባት ዝነበሮ ተስፋ ድማ ሙሉእ ንሙሉእ ይጽልምት። ካብቲ ዕለት እሱ ንደሓር መን ምዃኑ ብዘየገድስ ሰብ ዝበሃል ፈጺሙ ንኸይኣምን ቃል ይኣቲ። ካብቲ ዕለት እሳ ንደሓር ድማ ፈጺሙ ዋላ ሓንቲ ቃል ኣይተዛረበን። ዶክተር ሬግነል ብዚ መልክዕ እዚ ፖል ምንም ክጠቕሞ ስለ ዘይክእል ድማ ኣብ ታሕተዋይ ክፍሊ እቲ ህንጻ ንኽዕጸን ማንም ሰብ ከይዱ ንኸይሪኦን ይእዝዝ። ፖሊ ኣብዛ ጸልማት ክፍሊ ተዓጽዩ ብርሃን ጸሓይ ከይረአየ ዝመውት ዋላ የምሰሎ ደኣ እምበር ሓደ ምስኪን ድኻ ናይ ጽሬት ሰራሕተኛ ህይወቱ ንኽቕይረሉ ፈጺሙ ኣይተጸበየን። ሓደ ምሸት ኩሎም ሰራሕተኛታት እቲ ህንጻ ገዝኦም ከይዶም ሚሻ ዝተባህለ ናይ ጽሬት ሰራሕተኛ ኣብ ስርሑ ተወጢሩ ይጸንሕ። ሃንደበት ግን ብዘይተጸበዮ መንገዲ ካብቲ ታሕተዋይ ክፍሊ እቲ ህንጻ ናይ ደርፊ ድምጺ ይሰምዕ እሞ ተደናጊጹ መን ደኣ ይደርፍ ኣሎ እናበለ ንምጽራይ ብፍርሒ ቀስ እናበለ ይወርድ። ኣብ ውሽጢ ዝደርፍ ባባጋሎ ክጸንሖ ስለ ዘይተጸበየ ነብሱ ንምሕላይ ሓደ ሓጭን ቱቦ ሒዙ ቀስ እናበለ ይቐርብ። ኣብ ውሽጢ ነቲ ዝደርፍ ዝነበረ ፖሊ ክሪኦ እንከሎ ግን ደንጊጹ እናጎየ ይወጽእ። ኣብ ዝቕጽል መዓልቲ ሚሻ እቲ ዝገጠሞ ነገር ንኹሎም መሳርሕቱ ይነግሮም። ግን እቶም መሳርሕቱ ክኣምንዎ ፍቓደኛታት ኣይነበሩን። ብሓቂ ኸዓ ንምእማኑ ዝኸብድ እዩ። ከመይ ጌርካ ፓፓጋሎ ክደርፍ እዩ ኢልካ ትጽበ? ግን ሚሻ ተስፋ ኣይቆረጸን። እቲ ዝርእዮ ነገር ትኽክል ከም ዝነበረ ንምርግጋጽ ናብ ዕዳጋ ከይዱ ፓፓጋሎ ቀዳማይ ተፈታዊ ምግቢ ዝኾነ ማንጎ ይገዝእ እሞ ንፖሊ ንኽረኽቦ ኣብ ዝቕጽል ምሸት ይወርድ። ግን ፖሊ ግዳይ ናይ ሰባት ተንኮል ክኸውን ስለ ዘይደለየ ደጊሙ ንኽዛረብ ፍቓደኛ ኣይነበረን። ሚሻ ዝተፈላለዩ ምኽንያታት ተጠቒሙ ከእምኖ ስለ ዘይከኣለ ድማ እታ ሒዝዋ ዝመጸ ማንጎ የርእዮ እሞ እንድሕር ደኣ ማንጎ ሃበኒ ኢልካኒ ክህበካ እየ፣ ክሳብ ዘይበልካ ግን እናበላዕኽዋ ክጸንሕ እየ፣ እንከይወዳእኽዋ ቀልጢፍካ ማንጎ ምባል ይሕሸካ ኢሉ እናነገሮ ይጸንሕ። ፖሊ ንነዊሕ ግዜ ምግቢ ዝበሃል ኣይጠዓመን። ጥሜቱ ተጻዊሩ ክጸንሕ ዋላ ይሞክር ደኣ እምበር ነዛ ጥዕምቲ ማንጎ እናጨነየ ሱቕ ክብል ኣይከኣለን። ኣብ መጠረሻ እውን ሚሻ ክሰምዖ ዝደለየ የስምዖ። ማንጎ ሃበኒ ኢሉ ክዛረቦ እንከሎ ድማ ሚሻ መሲልዎ ዘይኮነስ ናይ ብሓቂ ነቲ ፓፓጋሎ ክደርፍ ከም ዝሰምዖ ይርድኦ። ሚሻ ነዚ ዘረባ ዝደግም ጥራይ ዘይኮነስ ባዕሉ ሓስዩ ዝዛረብ ፓፓጋሎ ክርኢ እንከሎ ንምንታይ ኣብቲ ኮንፈረንስ ከም ዘይቀረበ እናተገረመ ንፖሊ ይሓቶ። ፖሊ እዚ ክሰምዕ እንከሎ ሚሻ ከምቶም ካልኦት ዝገጠምዎ ሕማቓት ሰባት ከም ዘይኮኑ ይኣምን እሞ ልዕሊ መጠን ሚስጥራዊ ምዃን ገዲፉ ኩሉ ህይወት ታሪኹ ብደንቢ ዘርዚሩ ይነግሮ። ናይ ፖሊ ከርታታ ህይወት ታሪኽ ድሕሪ ምስማዕ ሚሻ ልቡ ይንካእ እሞ ንኽሕግዞ ፍቓደኛ ይኸውን። ምኽንያቱ ንሱ እውን ካብ ገዝኡ ርሒቑ ዝነብር ሰብ እዩ። ንስድርኡ ዝነበሮ ናፍቖትን ንሰብ ንምሕጋዝ ዘለዎ ድሌትን ምስ ናቱ ተመሳሳሊ ስለ ዝነበረ ድማ ንፖሊ ምንም ግዜ እንከይወሰደ ይፈትዮ። እዚ ዝመስል ብዙሕ ክእለትን ውህብቶን ዘለዎ ፓፓጋሎ ኣብ ሓጹር ተዓጽዩ ክነብር ኣይግብኦን ኢሉ ስለ ዝኣመነ ድማ ከፊቱ የውጽኦ እሞ ንሜሪ ንምእላሽ ክሕግዞ ጉዕዞኡ ይጅምር። ሚሻ ዝተፈላለዩ መሳርሒታት ኣምጺኡ እቲ ፖሊ ተዓጽዩሉ ዝነበረ ሓጹር ምስባር ክጅምር እንከሎ ፖሊ ይጭነቕ እሞ ካብ ስርሑ ንኸይባረር ስለ ዝሰግኣሉ ጠጠው ንኸብል ይነግሮ። ሚሻ ግን ምንም ኣይሰምዐን። እቲ ሓጹር ሰይሩ እቲ ዝግብኦ ዝነበረ ነጻነት ድሕሪ ነዊሕ ግዜ ይህቦ። እናጎዩ ናብ ናይ ዶክተር ሬግነል ኦፊስ ይኸዱ እሞ እታ ናይ ሜሪ ኣድራሻ ዝተጻሕፈላ ቅዳድ ወረቐት ይረኽብዋ። ሚሻ እቲ ሓበሬታ ንምርግጋጽ ይድውል እሞ ኣብኡ ትነብር ከም ዘላ ምስ ፈለጠ ፖሊ ብጣዕሚ ይሕጎስ። ኩሉ ነገር ከምዚ ጽቡቕ ጀሚርዎ እኔ ጽቡቕ ዝውዳእ እዩ መሲልዎም ነይሩ። ግን ንኽወጹ ግምጥል ክብሉ እንከለዉ ዶክተር ሬግኖል ሓጎስቱ ሒዙ ኣብቲ ኣፍ ደገ ክፍሊ ደው ኢሉ ይርእይዎ። ዶክተር ሬግኖል ሚሻ እታ ናይ ሜሪ ኣድራሻ ዝተጻሕፈላ ወረቐት ሒዙ ፖሊ ድማ ኣብ ጠረጴዝኡ ጠጠው ኢሉ ክሪኦ እንከሎ እንታይ ከም ዝፍጠር ኣሎ ንኽርዳእ ብዙሕ ግዜ ኣይወሰዶን። ነቲ ኣብ ጥቕኡ ዝነበረ ሓጋዚኡ ብምጽዋዕ ድማ ንፖሊ ብፍጥነት ንኽሕዞ ይእዝዞ። ግን ሚሻ ስቕ ኢሉ ክርኢ ኣይደለየን። ብሰንኪ እዚ ተግባሩ እዚ ካብ ስርሑ ክባረር ይኽእል እዩ። ግን ከዓ ሕማቕ እናተገበረ እናረኣየ ጽቡቕ ነገር ንኽገብር ካብ ምሙካር ነብሱ ጠጠው ከብል ኣይኽእልን። ደሓር ከዓ ሚሻ ንፖሊ በዛ ሰከንድ እዚኣ እንድሕር ደኣ ዘየድሒንዎ ኣብታ ነዊሕ ግዜ ተዓጽዩላ ዝነበረ ብርሃን ዘይኣትያ ጸልማት ክፍሊ ተወሲዱ እዩ ክዕጸ። ድፍረቱ ብምእካብ ኣብ መንጎ እቲ ሓጋዚኡ ጠጠው ይብል እሞ ንፖል ባዕሉ ኣልዒሉ ዶክተር ሬግኖል ከይኸሶን ካብ ስርሑ ከየባርሮን እንከይፈርሐ ንፖል ኣልዒልዎ ብኮንፊደንስ ካብቲ ክፍሊ ይወጽእ። ኣብዚ ሰዓት እዚ ሚሻ ንፖል ጥራይ ዘይኮነስ ንባዕሉ እውን እዩ ነጻ ኣውጺኡ። ድሕሪ ሕዚ ኣብዚ ዘመስግኖ ዘይብሉ ናይ ባርነት ስራሕ ፈጺሙ ኣይክሰርሕን። ናብዚ ዓዲ ተሰዲቱ ዋላ ይምጻእ ደኣ እምበር እቲ ደስ ዝብሎ ነበረ ስራሕ እናሰርሐ ሕልሙ ጋህዲ ንምግባር ጉዕዞኡ እዩ ጀሚሩ ዘሎ። ግን ንፖሊ ሒዝዎ ካብቲ ህንጻ ገና እንከይወጸ እቲ ዋና መእተዊ ማዕጾ ብኽልተ ገጀፍቲ ፖላዊስ ተሓልዩ ይጸንሖ። ሚሻ ተደናጊጹ ንድሕሪት ይምለስ እሞ ካብቲ ህንጻ መውጽኢ መንገዲ ክእልሽ እንከሎ ፖሊ ኣብ ማእገር ሚሻ ደው ብምባል ብጭፍሩ ኣስጢሙ ሒዝዎ ኣሎ። ሚሻ ናይ ተግባሩ ሙሉእ ሓላፍነት ክወስድ ዋላ ይዳለ ደኣ እምበር እንድሕር ደኣ ብፖሊስ ተታሒዙ ነገራት ዝኸበዱ ክኾኑ ይኽእሉ እዮም። ድሕሪ ነዊሕ ኣለሻ መውጽኢ ስለ ዝሰኣነ ኣብ ሓንቲ ናይ ላቦራቶሪ ክፍሊ ብምእታይ እቲ ማዕጾ ይዓጽዮ። ኣብ ውሽጢ ብጣዕሚ ብዙሓት ዝተፈላለየ ዓይነት መጽናዕቲ ዝግበረሎም ነበረ ዝተፈላለየ ዓይነት ዘለዎም እንስሳት ይርኢ እሞ ኣብ ርእሱ ሓንቲ ሓሳብ ትመጸሉ። ዶክተር ሬግኖል ተናዲዱ ኣፍ ደገ ኮይኑ ነቲ ማዕጾ እናኳሕኩሐ ዋላ ይጽናሕ ደኣ እምበር ከፋቲ ኣይረኸበን። ኣብ መጠረሻ እቶም ፖላዊስ መስበር ማዕጾ ሒዞም ይመጹ እሞ ከፊቶም ናብ ውሽጢ ክኣትዩ እንከለዉ እቶም ኣብ ላቦራቶሪ ዝነበሩ እንስሳት ኩሎም ካብ ሓጹሮም ወጺኦም ይጸንሑ። ኒሻን ናብ ፖል ግን ነቲ መሽኮት ሸፊንዎ ዝነበረ ሓጭን ሰይሮም ማንም ሰብ እንከይረኣዮም ካብቲ ህንጻ ወጺኦም እዮም ዘለዉ። ድሕሪ እዚ ኒሻ ኣብቲ ወረቐት ዝነበረ ኣድራሻ ተጠቒሙ ናብ ናይ ሜሪ ገዛ እዩ ተባሂሉ ዝተጠርጠረ ቦታ ይወስዶ። ፖሊ ኣብ ኣንጎሎ እቲ ገዛ ክበጽሑ እንከለዉ ንዓመታት ክሪኣ ዝምነ ዝነበረ ቆልዓ ክረክብ ብምዃኑ ተሓጒሱ ምትንፋስ ተሳኢንዎ እዩ ነይሩ። እናቐረቡ ክኸዱ እንከለዉ ግን ኣብ ኣፍ ደገ እቲ ገዛ ፖሊ ብደንቢ ገይሩ ዝፈልጦ ገጽ ይርኢ። ፖሊ ተሓጒሱ እታ ንነዊሕ ግዜ ስኢንዋ ዝነበረ ቆልዓ ደጊሙ ዝረኽባ መሲልዎ ቀስ እናበለ ይቐርብ። ግን እታ ቆልዓ ክትሪኦ እንከላ ምንም ኣይዘከረቶን። ሓዲጋቶ ድማ ብፍርሒ እናጎየት ንገዛኣ ትኣቲ። ፖሊ ዝተጸበዮ ኣቀባብላ እዚ ስለ ዘይነበረ ንእሽተይ ይደናገጽ። ሚሻ ገዛ ተጋጊና ማለት እዩ እምበር እሳ ክትከውን ኣይትኽእልን ኢሉ እቲ ወረቐት ደጊሙ እናረኣዮ እንከሎ ግን ካብ ውሽጢ ሓንቲ ዓባይ ጓል ትወጽእ። ፖሊ ኣብዚ ሰዓት እዚ ሰባት ክእመኑ ከም ዘይብሎም ስለ ዝፈለጠ ንድሕሪት እናሰጎመ ይጸንሕ። እታ ንሱ ዝእልሻ ነበረ ፖሊ ንእሽተይ ጓል 5 ዓመት ህጻን እያ። እታ ናብ ቅድሚኦም ትመጽእ ዝነበረት ጓል ፖሊ ኢላ ክትጽውዖ እንከላ ግን ክኣምን ኣይከኣለን። ከመይ ኢላ ብሓንቲ ግዜ ዓባይ ሰበይቲ ክትቅየር ትኽእል እናበለ ድማ ይሓትት። እዛ ጓል እውን ከምቶም ብዙሕ ግዜ ዝገጥሞ ነበሩ ካልኦት ሸወድቲ ሰባት ክትሽውዶ ትምኩርላ ስለ ዝመሰሎ ንኒሻ ቀልጢፎም ካብቲ ቦታ ክኸዱ ከም ዘለዎም ይነግሮ። ግን ብድሕሪቱ ቅድሚ ሕጂ ብደንቢ ገይሩ ዝፈልጣ ደርፊ ምስማዕ ይጅምር። ሜሪ ክትፈርሕ እንከላ ኣብ ገዛ ብሓደ ዝደርፍዋ ነበሩ ደርፊ እያ። ለካ ፖሊ ዋረን ካብቲ ገዛ ኣልዒሉ ናብቲ ድኳን ካብ ዝወስዶ ንደሓር 20 ዓመት ሙሉእ እዩ ሓሊፉ እኒሀ። ፖሊ ካብ ሜሪ ካብ ዝፍለ ዝኹሉ ዓመታት ከም ዝሓለፈ ንምእማን ዋላ ይኽበዶ ደኣ እምበር ንሳ ምዃና ስለ ዘረጋገጸ ብታሕጓስ መንፈሩ እናገበገበ ደጊሙ ምንፋር ይጅምር እሞ ኣብ ኢድ ሜሪ ይዓርፍ። ፖሊ ዋላ ይፈለጦ ደኣ እምበር ኣብዚ ውሽጢ 20 ዓመት እዚ ንሜሪ ንኽእልሽ ፍርቂ ኣሜሪካ እዩ ተጓዒዙ። ኣብ መንገዱ ብዙሓት ተንኮለኛታት ሕማቓት ሰባት ዋላ ይግጠምዎ ደኣ እምበር እቶም ክሕግዝዎ ዝመረጹ ለጋሳት እውን ውሑዳት ስለ ዘይነበሩ ኣብ መጠረሻ ንሜሪ ከም ዝምለስ ኣብ 5 ዓመት ኣትይላ ዝነበረ ቃል ሓልዩ ደጊሙ ረኺብዋ እናረኣና ፊልምና ይወዳእ። ናይ ሎማዓንቲ ፊልምና ከም ትፈትይዎ ፈጺመ ኣይጠራጠርን። ብወገነይ 9 ካብ 10 ክህቦ እየ። ንስኹም ከ ክንደይ ትህብዎ ኣብ ኮመንት ጸሓፉለይ። ሓሳብ ርእይቶኹም ምክፋል፣ ቪድዮና ላይክ እና ቻናልና ሳብስክራይብ ምግባር ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።